ነዲኻ ይመሓልካላን፣ ንዓይ ግን ምሒልካ ከወሲድካኒ፣ ተዓዊራ፣ ተጠምያ፣ ተረዲኻኒ? ነዲኻ ግን ዝመሓልካላ ነገር የብልካ። ነደይ እሞ ክምሕለላ ከሎ፣ ክምሕለላ እኮ ቅድሚ መሓላ እኮ ንክምሕለላ እኮ ነዲኻ ኣይኮነን ሓቢቢ እዚ እኮ። ኣቦኻ እዩ። ኣቦኻ ጥሒሉ ኣሎ፣ ተረዲኻኒ? ሰበይትኻን ወድኻን ከኣኒ በቲ ኣለዉ ጥሒሎም። ነዚኦም ክንዳብ ኩርቲ። ወድኻን ሰበይትኻን ኣላ። ተዘይሃለወ ኸ? ተዘይሃለወ? ኣሎ ደሓን። ተዘይሃለወ ወድኻ? እንታይ? ተዘይሃለወ ወድኻ ኸ ንመን ዝቐድም? ሰበይትኻን ኣቦኻን ተዝኾኑ። ኣቦይ። እዋዕ። ዋ። ላላ። ኣቦይ። እሞ ቃል ኪዳንካ ሴርካ። ሓሚመ እያ እምበር ኖ፣ ሕማም ላዕሊ ላዕሊ እዚኣ እኮ ትፈላለየካ ኣላ። ካብ ኣቦ ፍለያ። መወዳእታ እኮ ትፈላለየካ ኣላ። እዋ። ኣቦኻ ደኣ ተፈላሊኻዮ እንዲኻ? ኣቦኻ እኮ፣ ኣቦ፣ ስድራኻ ሓዲግካ እኮ ኢኻ። ሕጂ ሓንሳብ። እሺ። እንታይ ዝበሃል ኣሎ መሰለካ? ሕጂ ኣብዚ ክንዛረብ ሰበይትኻ ሕጂ ጽናሕ፣ ግደፍ። ኣቦኻ እሺ። ተረዳሃኒ? ዘይቅየር እዩ። ሰበይትኻ ፈቲሓትካ እንተኸይዳ፣ ንሓንሳብ፣ ኖ። ናብ ምፍታሕ ዘይበጻሕና። ስምዓዮ መሓሪ፣ ስምዓዮ። ኣወዳእ ንባ። ኣወዳእ እካ እንድየ ዘለኹ ደሓን። ሓንሳብ ናተይ። እየ፣ ሓንሳብ ናትካ ትበኒ ሕራይ። ናተይ ኣይትቅልቡን። ኣቦኻን ኣዴኻን ጠቕላላ ክቕየሩ ይኽእሉ እዮም። ጽቡቕ። ሰበይትኻ ግን ክትቅየር ትኽእል እያ። ጽቡቕ። ስለዚ ኣቦኻን ኣዴኻን ናበይ ይኸዱ ክሓተካ ነግረኒ። ናበይ ይኸዱ ኣለዉ? ኣብዛ ኣይበለሲ ናበይ ይኸዱ ኣለዉ በዛ ንብላ ዘለና? በዚኣ ይጥሕሉ ኣለዉ። ጽቡቕ፣ ይፈላለዩ ኣለዉ፣ ናብ ሰማይ እናኸዱ ኣለዉ ማለት እዩ፣ ናብ እግዚኣብሄር። እወ። ንሳስ ናብኡ እንዲያ ትኸይድ ዘላ። እወ፣ ናብኡ እንዲያ ክመጽእ። በዓልቲ ቤትካ ኸ ናበይ ትኸይድ ኣላ ምስ ወድኻ? ናብ ኣምላኽ ትኸይድ ኣላ። ኖ፣ ኖ፣ ኣይበለስ ናበይ ትኸይድ ኣላ? ናብ ኣምላኽ። ክልቲኦም ናብ እግዚኣብሄር ይኸዱ ኣለዉ። ጽቡቕ። ኣንቶም እውን ለዋም ተንኪፋታ ነይራ እንድያ። ትርጉም ቃል ኪዳን ተረዲእካ ዶ ኣይኮንካን ቃል ኪዳን ኣሲርካ ኣላ? ኣሲረ፣ ግን ኣብ መንጎ ክሳይን ሽዋዚ ነቦኻ ኣድሕንካ፣ ነዴኻ ኣይተድሕና ዝብል፣ ኖ፣ ኖ፣ ንሰበይትኻ ኣድሕንካ ዳኣ በል። ናብ ኣዴኻ ነቦኻን ኣይትእቶ። ናይ ሰበይትኻን ናይ ወለድኻን እያ። በዚኣ ኮይና ንኸይድ ዘለና ሕጂ። እወ። ሕጂ፣ ንኽልቲኦም ከተድሕኖም ትኽእል ተኾንካ መርሓባ እዩ። ኖ፣ ኖ፣ ንኽልቲኦም ኣይትኽእልን ኢኻ። ንኽልቲኦም ንሓደ ምርጫ እዩ እኮ። ሕራይ። ሕጂ ንስኻ ንዓኻ ሓቲከ። እሺ። ኣቦኻ፣ ኣዴኻ ኣለኻ። እወ። ደቅኻን ሰበይትኻን ኣለኻ። እሺ። ሕጂ በዚኣ ያዕቆብ ወሎ ኣዴኻ ንክስያ እናበልካ እሺ። ንመን ነውፅኻ? ኣቦኻን ኣዴኻን ሰለስቲኹም ከለኹም ንስኻ እንተጥሒልካ ምስ ኣዴኻ፣ ኣቦኻ ኣብ ደገ ኮይኑስ ንመን መድሓነ? ጽናሕ፣ ንመን መድሓነ? ኣነ እኮ መሊሰ። ኣነ ብወገነይ ክነግረካ፣ ኣነ ነታ ቃል ኪዳነይ ትርጉም ስለ ዘላታ፣ ስለ ትኸብደኒ፣ ዕዮ ገዛ ናይ እግዚኣብሄር እያ እዚኣ፣ ንዓይ ትኸብደኒ እያ። ኣቦይ ልክዕ ክድሕን ይደልዩ እየ። ግን እታ ቃል ኪዳን ንዓይ ከባድ እያ። ኦኬ፣ ዕዮ ገዛ ናይ እግዚኣብሄር እያ ዘላ። እወ። እግዚኣብሄር ከ ኣቦኻን ኣዴኻን እንተዘይኽቢርካ ከ፣ ኮንቱ ምዃኑ ትፈልጥ ኢኻ? እፈልጥ። ኣቦኻን ኣዴኻን፣ ካብ ኣቦኻን ኣዴኻን ተፈሊኻ ምስ በዓልቲ ቤትካ ንበር ዝብል ከ መጽሓፍ ትፈልጥ ዶ? ኣብ መጽሓፍ ቅዱስ? ንበር እዩ እምበር፣ ንዕኦም ኣቦኻን ኣዴኻን ሕደግ ዝበሃል ከ ትፈልጥ ዶ? ኣይተኽብሮም ዝበሃል የሎን። ኣይተኽብሮም፣ ኣብ ምክብባር ኣይኮነትን እዚኣ። ኣትሕዛ ዘለካ ምፍልላይ እያ። ኣቦኻን ኣዴኻን ሕደግ፣ ምስ በዓልቲ ቤትካ ኪድ ኢልካ። ነዚኣ ምዃና እንዳፈለጥካ ቃል ኪዳን ኣቲኻ፣ በዚኣ ፈሪምካ ኣለኻ፣ መስኪርካ ኢኻ መጽሓፍ ቅዱስ ከኣ። ካላስ ቃል ኪዳን ኣቲኻ። ልዕሊ እዚኣ፣ ልዕሊ ኣብ እግዚኣብሄር ምምሓልሲ፣ ካልእ እግዚኣብሄር ኣሎ ድዩ ነቦኻን ነዴኻን ከተምሕረሉ፣ ከተድሕነሉ ትኽእል? ይብል ኣነ ማለት እዩ። ስለዚ፣ ስለዚ እስከ ከመይ ጌርካ ነቦኻ ምስ ሓብካ ማለት እዩ መጀመርያ። ኣነ ንበዓልቲ ኪዳነ የቐድም። ሶሪ፣ ንሰበይትኻ ማለት እዩ። ንሰበይተይ የድሕን ኣነ ቀዲመ። ቃል ኪዳን ተረዲእዎ እዩ። ትርጉም ቃል ኪዳን ኣነ በዚኣ ትኸብደኒ እያ። ኦልሬዲ ኣቦይን ኣደይን ሕጊ ተፈጥሮ ኮይኑ ወሊዶምኒ እዮም ልክዕ፣ እወ። ንሶም እውን ልክዕ ከምኣ ኮይኖም እዮም ንዓይ ሃኒጾምኒ እየ ዝብል። እቲ መረዳእታ እውን ከምኡ ኮይኑ ይስምዓኒ። ምኽንያቱ ኣቦይ ነደይ፣ ኣደይ ነቦይ ተዘይተከባበሩ ንዓይ ክፈጥሩኒ ኣይምኸኣሉን። ስጋዕ ወዲ 20 ገለን ገሩ ኣብ መሪዑ ገለስ ናይ ሓንቲ መዓልቲ ውፂእ ቃል ኪዳን ገሩስ፣ ሃታ። ሕጂ ኣቦኻ ቅይር ኣይክእልን እዩ፣ ሰበይትኻ ግን ክትቅየር ትኽእል እያ ዝብል። እወ። ኣብ ሕጊ እግዚኣብሔር፣ ኣብ ቅድሚ እግዚኣብሔር፣ ኣነ ኣብ ምስክርነተይ ቃል ኣይምውፃእ። ሓንሳብ መሓሪ። ሽዑ እውን እታ ጓል ኣምፂኻያ፣ ድሕሪ ቁሩብ ዓመታት ፈቲሐካ ኣለኹ ቻው እንተ ኢላትካስ። ንዓ፣ ንዓ። ሓንሳብ፣ ሓንሳብ ናባይ ሕቶ፣ ሓንሳብ፣ ኖ፣ ኖ። ጽንዕ፣ ናባይ ሕቶ። ኣብ ፍትሕ ዘይበጽሐ ሓቢቢ። ጽናዕ፣ ደሓን ክበጽሕ እዩ። ክበጽሕ እዩ። ኣብ እንተታት ኣትዩ እዩ። ጽብቕቲ፣ ኣብ እንተታት ኣቲኻ ኢኻ ትዋሳእ ዘለኻ ንስኻ። ኣብታ ህይወት እኮ እንታይ እያ ዘላ? ጽብቕቲ። እዚኣ እኮ ተረዲእካ። እታ ስእሊ እውን እንታይ እያ ዘላ? ኣይኮነትን። እንተጠሊቖም እያ ዘላ። ኣይኮነትን። ይስሕብ እኮ እዩ ዘሎ። እንተይኮነትን። ከይዳ እኮ እያ፣ ቻው ቻው እኮ እያ ዘላ። እዋ፣ በዛ ንመን ትቐድም እያ ዘላ እታ ርእሲ? በዚኣ ሕጂ ናይ ኣፍ ሞት እያ። ኣብ ኣፍ ሞትስ ንመን ትቐድም? ምኽንያቱ ኣብ እግዚኣብሔር ኣምላኽ ብኣና፣ ንዓና ንኽብል ብደሙን ብስግኡን ንዓና ክብል ህይወቱ ከፊልልናስ፣ ንሕና ነታ ናቱ ቃል ሒዝና፣ ቃል ኪዳን ኣቲና፣ መስኪርና ኢና፣ ምሒልና ኢና ቅድሚኡ። ሕጂ ብሽም እግዚኣብሔር ኣምላኽ ምሒልና ዝኣተናዮ ቃል ኪዳን ንቃል ኪዳንና ምስባር ማለት ነቦይ ነደይን ኣየጽንሖምን እየ። ዋላ እንተብጻሕዎም ኣይጸንሑን እዮም። ብእግዚኣብሔር ፍቓድ እዩ ዝኸድዎ ዘለዉ ዋላ ንሶም። መን ኢሉ? ብሕጊ እግዚኣብሔር ከዓ ተዋሂቡና እዩ። ቃል ኪዳንና ክንሕሉ። ብሓደጋ ዝኸዱ ዘለዉ። እሳ እውን ብሓደጋ እያ። ብሓደጋ ይብለካ ኣሎ። ጌጋ እዩ። ኖ። እንታይ ኣምላኽ? ብሓደጋ ይኸዱ ኣለዉ። ኣስተውዕል። ብሓደጋ ክልቲኦም ይኸዱ ኣለዉ። እዋ። ክልቲኦም ኣጋጣሚ፣ ኣጋጣሚ ንክልቲኦም ሓንቲ እያ። ኣብ ሓንቲ ዒላስ ክልቲኦም ጠሊቖም ጸኒሖም። እሺ፣ እዎ፣ ተረዲእኒ። ካብዚኦም ሲ ንመን ነውፅኣ? ኣነ ንበዓልቲ ኪዳነ የውፅእ። ቻው፣ ኣዕጭዋ እኮ እታ ርእስቲ። ኣብ መንጎ ኣቦኻ ወላ እዋ፣ ዋላ ኣደይ ትኹን ዋላ ኣቦይ ይኹን ኣነ ንበዓልቲ ኪዳነ የውፅእ። ትርጉሙ ንተርጓሚ። ንምንታይ ደኣ ትምሕል ትጥሕል ደኣ? ጽናሕ፣ ሰበይትኻ ቃል ኪዳን ንምንታይ ኣድልየካ ቤተክርስትያን? 10 ትእዛዛት እኮ ኣለዋ። ባዕሎም እዮም ኣምፂኦምልካ። ባዕሎም ስለ ዘምፅልካ ቃል ኪዳን ክትኣቱ ከለኻ ከይትጠልማ፣ ከይቲ ጽናሕ፣ በብሓደ ደኣ፣ በብሓደ። እሺ። ነዚኣ ቆልዓ እዚኣ ነታ በዓልቲ ቤትካ ኣቦን ኣደን ስለ ተኽብሮምስ እኮ ብናቶም ፍቓድ እሺ ኢልካ ተማእዚዝካ ኣምፂኻያ ኣለኻ። እዋ። በል ንዓ ከይትጠልማ፣ ከይትጠልመካ፣ ከይትጠላለሙ ቃል ኪዳን እተው ኢሎም ቤተክርስትያን ወጢጦም ወሲዶም። ጠላለሙ ቃል ኪዳን እተው ኢሎም ቤተክርስትያን ወጢጦም ወሲዶምኻ። እዚ ናይ ውሉድን ወላድን እዩ። ኣቦይ ሓሚሙ፣ ኣደይ ሓሚማ ዘይኮነት ንሳ ሓሚማ፣ በዓልቲ ኪዳነይ ሓሚማ፣ በዓልቲ ኪዳነይ ተጸጊማ፣ ኣነ ከይጠልማ ኢልካ ኸዓ ቃል ኪዳን ዝኣተኻላ ቅድሚ እግዚኣብሔር ከዓ ኣብታ ኣብ ቅድሚ ሕጊ እግዚኣብሔር ከዓ በታ መንፈሳዊ መጽሓፍ ቅዱስ ቃል ኪዳን ቃልካ ዝኣሰርካላ ከዓ ንበዓልቲ ኪዳንካ እምበር ነቦኻን ነዴኻን ኣይኮነትን ክብለካ ደልየ። ሕጂ እቲ ሕጊ መንፈሳዊ ቀይዲ ብርድኢት እንተዘይተጌርካዮ ሕጂ ብንሕና ብኣምላኽ እንድሕር እንተ ቢልካያ እታ ዘረባ እታ ክትዕ ምስ ኣምላኽ እንተ ቢልካያ ዋላ ንኣምላኽ እውን ንስድራኻ ገዲፍካ እግዚኣብሔር ክትቅይር ኢሉ ከዓ ፈሪሙካ ድዩ? ናትካ ባይ ትኸይድ ሓቢቢ። እታ እንተይ ትእተዋ። ዘይኮነ። እወ። ኣይ፣ ከምዘይ ትኸደካ ሓሰባ። እወ፣ ኣብ እንተይ ትእቶ። እታ ፊት ንፊት እታ ሰብ እዚኣ ኣቋሪኖም እዮም። ፈቲኻ ጸሊእኻ፣ ፈትየ ጸሊኤ። ምኽንያቱ ከይበጻሕኹ ነቦይ ንማንም ሰብ ይኹን ዝጠሓለ ይጥሓል ብዘይገድስ ዋላ ውሉደይ ነቦይ ነደይ ምበልኩ። ጉዕል ኣትዮ ዘለኹ ምስ እግዚኣብሔር ኣብ ማእኸልና እግዚኣብሔር ኮይኑ ዘሎ ግን ንዓይ ይኸብደኒ። እታ ቃል ኪዳን ንዓይ ረዛን እያ። ብወገነይ ማለት እዩ ከም ሓሳብ። ኣነ እውን እዛ ናይ መሓሪ ሓሳብ ዘለኒ። ክንውል ኣለና።